እንኳዕ ደሓን መጻኹም ናይዛ ቻነል ማለት እዩ፣ እልልታ ላይፍ ስታይል ቻነል። ምሳኹም ዘለኹ እልልታ እየ። ሎማዓንቲ ሓጻር ምሳሕ ንእሽተይ ክንሰርሕ ኢና። ከመይ ጌርና እንታይ እያ እታ ምሳሕ ከርእየኩም እየ። ምሳይ ኮይና ብሓንሳብ ኮይና ክንሰርሕ ከኣ ይዕድመኩም ማለት እዩ። እዚ ንሪኦ ዘለና እዚ ቅጫ ፍትፍቲ ከምዚ ሰሪሐ፣ ከመይ ጌርና ነዊሕ ግዜ ክንቐምጦ ከም ንኽእል ሰሪሐ ኣለኹ ኣብዚ ቻነለይ ማለት እዩ። ተመሊስኩም ትሪእዎ ይሕብረኩም ድሕር ደኣ ደሊኹም ማለት እዩ፣ ከመይ ጌርኩም ክትቐምጦ ከም ትኽእላ ወይ ከም ትኽእሉ ማለት እዩ። ስለዚ በዚ ቅጫ ፍትፍት ገይረ ምሳሕ ከዳሉ እየ ማለት እዩ። ብሓንሳብ ኮይና ከዳሉ ከዓኒ ይብለኩም ማለት እዩ። ኣብዚ ቀሪበ ኣለኹ ባዴላይ። ኣብ መንጎ ተዓፅያ ንፀኒሓ ካሜራ፣ ካብዚ ቅጫ ፍትፍት ኣብዚ ባዴላ ገይረ ኣለኹ ማለት እዩ። ሓዊ ክውልዓ እየ። ሕጂ እንታይ ክገብር እየ? ጠስሚ ብዚኣ ኣዳልየ ኣለኹ። ቁሩብ ጠስሚ ክገብረላ እየ ማለት እዩ። ሓደ ክልተ ማንካ ናይ ፀብሒ ዝኸውን፣ ዕብይ ዝበለ ማለት ናይ ፀብሒ እኳ ዘይኮነ፣ መብልዒ ማለት እዩ ዝኸውን ገይረ ኣለኹ። ሓንሳብ ክሳብ ዝመውቕ እቲ ቅጫ ማለት እዩ፣ ኣብ ፍሪዘር ስለ ዝፀንሐ ምስቲ ጠስሚ ንእሽተይ ክቐልዎ እየ ማለት እዩ። ሕጂ ሓዊ ገይረ፣ ማለት ወሊዐ ኣለኹ እቲ ጋዝ፣ የብሎ ኣለኹ ብሓንሳብ ምስቲ ቅጫ እቲ ጠስምን ጥራይ ማለት እዩ። እዚ ኸዓ ንምንታይ ዝጠቅመና ማለት እዩ? እዚ፣ እቲ ጠስሚ ምስቲ ቅጫ እንድሕር ኣቐዲምና ቁሊናዮ ብሓንሳብ ሓዋዊስናዮ ከምዚ ንቕፅ ዝበለ ይኸውን እቲ ቅጫ እሞኒ መቐረት ይህቦ እቲ ጠስሚ ነቲ ቅጫ። ድሕሪኡ ፀብሒ ብዝለኒ ሰሪሐ ዘቐመጥክዎ ፀብሒ ከዓ፣ ቀይሕ ፀብሒ ከዓ ክንገብረሉ ኢና ማለት እዩ። ስለዚ እዚኣ ሓፃር ፅፍፍትን ጥዕምቲ ከዓ ማለት እዩ። ኣብ ዝኾነ ግዜ ቅጫ ፍትፍት ደስ ክብለና ከሎ ወይ እውን እንጀራ ዘይክህልወና ክእል፣ ሓፂር ነገር ኣብ ገዛና እንድሕር ደኣ ኣቐሚጥና ፀኒሕና እቲ ቅጫ ፍትፍት፣ ከምኡ እውን ፀብሒ እንድሕር ፀኒሕና ጠስሚ ተገበርናሉ ፅቡቅ፣ ተዘይገበርናሉ ከዓኒ ከም ምርጫና ማለት እዩ። ስለዚ ሬዲ ዝኾነ መግብስ ኣለና ማለት እዩ። ቅጫ ፍትፍትና ኣውፂእና ከምዚኣ ጌርና፣ ፀብሒ ተልዩና ፍትፍት ኣቢልና ክንበልዕ ንኽእል ማለት እዩ። ሓፃር። ሕጂ ሓዊ ብሓንሳብ ክህርሞ ፀኒሐ ማለት ከም ዝበልኩኹም፣ ይኣኽሎ እዩ ምስ በልኩ ከዓኒ፣ ሕጂ ይኣኽሎ እዩ ፅቡቅ ገይሩ ምስቲ ቅጫ ተሓዋዊሱ ጠስሚ። ኣብዚ ከም ዝበልኩኹም ፀብሒ ኣለኒ፣ ቀይሕ ፀብሒ ማለት እዩ። ክገብረሉ እየ። ቅጫ ምስንካት ኣየድልየና ማለት፣ ቅጫ ክንስንክት ኣይንብል፣ ባዴላ መጎጎ ጌርና ክሳብ ንስንክቶ፣ ክሳብ ዝበስል ግዜ ክወስድ ይኽእል እዩ ማለት እዩ። እንድሕር ደኣ ከምዚ ከማይ ኣዳሊኹም ክትፀንሑ ገለ ትደልዩ ወይ ከምኡ ዝቐለኩም እንድሕር ደኣ ኮይኑ፣ ብጣዕሚ ፅቡቕ እዩ። ሕጂ ከዓ ነዚኣ ከዓኒ ቁሩብ ሓዊ ክንህርሞ ኢና ማለት እዩ። እስቲ ክስታይ ደላ ረእይዎ። ሕጂ ዳርጋ ኣኺልዎ እዩ ማለት እዩ። ምኽንያቱ እቲ ቅጫ ምስቲ ጠስሚ ጌርና ስለ ዝሃረምናዮ ሓዊ፣ እቲ ፀብሒ ምስኡ ምባል ምትሕዋስ ጥራይ እምበር ወላ ሓደ ኣየድልዮን እዩ። ሕጂ ጋዝና ክነጥፍኣ ኢና ማለት እዩ፣ ክንጥርባ ኢና። ኣብ 5 ደቂቕ ዘይትነድቕ፣ ጥዕምትን ሓፃርን ምሳሕ ማለት እዩ። ሕጂ ኣብዚ ክስታይ ሸሓነ ቀሪበ ኣለኹ። ይቕንጥለ ኣብኡ። ይረአ ክህሉ ተስፋ ይገብር። ነዚኣ ትመስል። ኣብዚ ከዓኒ ርግኦ ቀሪበ ኣለኹ። ርግኦ ንፈቱ ተኾይና ክንገብረሉ ክንጥቀም ንኽእል ኢና። ቁሩብ ክገብረሉ እየ ሓንቲ ማንካ ኸውን። ጨው ምናልባት ኢለ ቀሪበ ዘለኹ። ስለዚ ከመይና ብሓንሳብ ኮይና ንቐደም በሉ። ያ፣ ስለዚ ነዚኣ ትመስል ነይራ ናይ ሎማዓንቲ ሒዘያ ዝመጻኹ ማለት እዩ። ኣይ ሆፕ ንገለ ይኹን ክጠቕመኩም ተስፋ ገብር ማለት እዩ። ምኽንያቱ ንምንታይ ዕላማ የምፅአ ሎማዓንቲ እዚኣ፣ ቅጫ ኣብ ፍሪዘር እንድሕር ደኣ ኣቐሚጥና ጸኒሕናስ፣ ከምዚ ጥምይ ክብለና ከሎ ወይ ስራሕ ጸኒሕና ክንመጽእ ከለና ወይ ንስራሕ ክንከይድ ከለና ናይ ታህዋኽ ክንደሊ ከለና ዝኾነ ምሳሕ ድዩ ወላ ድራር ድዩ፣ ኣቐሚጥና እንድሕር ጸኒሕና እቲ ቅጫ ብሓንሳብ ሰንኪትና ፈትፊትና ኣብ ፕላስቲክ ዓሺግና ከምኡ ገይረ ኣዳልየ ኣለኹ ቻነለይ ማለት እዩ። እቲ ሊንክ ክገድፈልኩም እየ ብትሕቲ እዩ። ስለዚ ከምኡ ጌርና ኣቐሚጥና ተጸኒሕናስ ኤኒታይም ኣብዚ ንሕና ዝጠቕመናሉ ግዜ ጠስሚ ጥራይ ጌርና ዲና ዋላ ጽብሒ ሓዊስና ከምዚ ሕጂ ኣነ ዝገበርኩ ጌርና ክንበልዕ ንኽእል ኢና ማለት እዩ። ብኸምኡ እየ ንገሊኡ ሰባት ትሕግዝ ትኸውን ኢለ ሒዘያ መፅእ ዘለኹ። የቐንየለይ። እስካብ ሕጂ ስለተኸታተልኩምኒ ብጣዕሚ እየ ዘመስግነኩም። እንድሕር ፈቲኹሞ ሸር ግበርዎ ኢኹም ናብ ኣዕሩኽትኩም ናብ መሓዙትኩም። ዝኾነ ርእይቶ ተልይኩም ከዓኒ ኣብ ኮመንት ጸሓፉለይ። የቐንየለይ። ባይ ባይ።